ብራሻተይ፣ ካንቫሳተይ ልክዕ ከም እሙናት ኣዕሩኽተይ ወይ መሓዙተይ ኮይኖም እዮም ዝስምዑኒ። ምሉእ ስመይ ቀባኢት ወጋሕታ ጸሃየ ይበሃል። ዝበዝሕ ሰብ ብኣልባ እዩ ዝፈልጠኒ። ኣብ ከተማ ኣስመራ ኣብ ኤሪትራ እየ ተወሊደ ዓብየ። ሕጂ ድማ ኣብ ሃገረ ኖርወይ ኣብ ኤሮጳ ይቕመጥ። ኣደ ሓንቲ ቆልዓ እውን እየ። ቅብኣ ጎናዊ ሞያይ ኮይኑ ኣብ ናይ ዓውዲ ናይ ሕክምና ከም ሜዲካል ሴክረታርን ከም ነርስን ኮይነ እየ ዝነጥፍ። ስእሊ ጓል 4 5 ዓመት ከለኹ፣ ጌና ቆልዓ ከለኹ እየ ዝረኸብክዎ ዝሓናጥጥ ዝስእል ነይረ። ኣብዚ ሕጂ ዘለኹዎ ደረጃ ድማ መብዛሕትኦም ስራሓተይ ኣብ ክልተ ናይ ቅብኣ ናይ ግዲ ኣተኲረ ዝሰርሖም፣ ኣብ ናይ ኮፕቲክ ኣርትን ኣብ ናይ ሪያሊዝም ወይ ከዓ ክውንነታዊ ቅብኣ ኢልና ንሰምዮ ዓይነት ስራሕ እየ ተዋፊረ ዝሰርሕ። ዝበዝሕ 90 ሚእታዊት ናይ ቅብኣታተይ ሓደ መልእኽቲ ኣለዎ። ንሱ ድማ ተስፋ ትብል ቃል እዮም ዝያዳ ዘብርሁ ወይ ከዓ መልእኽቲ ዘመሓላልፉ። እቲ ካልእ ሕውስዋስ ኮይኑ ከም ሓጎስ ወይ ኣብ ቃል ኣምላኽ ዝተመርኮሰ መልእኽቲ ዝሓዙ ኮይኖም፣ ብፍላይ ድማ ምስ ባህሊ ዝተሓሓዝ ድማ ስራሓት እውን ይሰርሕ እየ። ንኽሰርሕ ወይ ንኽስእል ዝድርኸኒ ወይ ሞቲቬት ዝገብረኒ ድማ ብዙሕ ነገራት ኣሎ። ንኣብነት ዝመጻኹሉ መንገዲ ናይ ህይወት ክኸውን ይኽእል፣ ባህሊ ብዓቢኡ፣ ተፈጥሮ፣ ምስ ሰባት ዝገብሮ ዝርርባት ክኸውን ይኽእል፣ ኣብ ስራሕ ዝረኽቦም ተሓካሞ ክኸውን ይኽእሉ። ኮታስ ኩሉ ኣብ ከባቢየይ ዝርከብ ነገራት ንስርሐይ ኣዝዩ ጽልዋ ይገብረለይ እዩ። ቅብኣ ንዓይ ዓሚቕ ትርጉም እዩ ዘለዎ። ዘይስማዕ ግን ከዓ ዝረአ ዓቢ ሓይሊ ዘለዎ ናይ ውሽጣዊ ቋንቋይ ኣምላኽ ዝሃበኒ ክቡር ህያብ ኮይኑ እዩ ዝስምዓኒ። ብራሻተይ፣ ካንቫሳተይ ልክዕ ከም እሙናት ኣዕሩኽተይ ወይ መሓዙተይ ኮይኖም እዮም ዝስምዑኒ። ናይ ውሽጠይ ዝገልጸሎም ሓዘነይ ክኸውን ይኽእል፣ ሓጎሰይ ክኸውን ይኽእል፣ ኩሉ ዘማኽሮም ናይ ውሽጠይ እሙናት መሓዙተይ ኮይኖም እዮም ዝስምዑኒ።